እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ኣብ ታሪኽን መጽሓፍን ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ስዕረት እዩ ኣርእስታ። ስዕረት ኣብ 1991 ኣብ ናጽነት እዋን ዝነበረ ካልኣይ ኣብዮታዊ ሰራዊት ኢትዮጵያ ተሳዒሩ ዝወጸሉ ዝነበረ ሃዋህው ካብ መጀመርያ ክሳብ መወዳእታ እንታይ ይመስል ነይሩ? ጭውነት ህዝቢ ኤርትራ፣ ህዝባዊ ግንባር ኣብ ኣተሓሕዛ ምሩኻትን ህዝቢ ኤርትራ ዘርኣዮ እቲ ካልእ ሓልዮትን ፍቕርን በቲ ካልእ ተንጸባርቕ መጽሓፍ እያ። ካብ ኣስመራ ክሳብ ጫፍ ተሰነይ ክሳብ ሱዳን ዝነበረ ሃዋህው እንታይ ይመስል ነይሩ? እቲ ኩነታት፣ እቲ ምንቅስቓስ፣ እቲ ኣብ መድረኹ ዝነበረ በበይኑ ዓይነት ትርኢታት፣ ብዓቢኡ ድማ ተጓንፎታት፣ ኣጋጣሚታት፣ ምጥፍፋእ ናይ ስድራ፣ ካልእን ዝምልከት ዝሓቖፈት መጽሓፍ እያ። ኣሰናዳኢ ናይዛ መጽሓፍ እዚኣ ሽሞንደ ዑቕባሚካኤል እዩ። ሽሞንደ ዑቕባሚካኤል ነዊሕ ዓመታት ኣብ ጽሑፍ ዝጸንሐ እዩ። ሰልሚ ሰሜን ትብል መጽሓፍ ኣብ ርእሲ ምድላው፣ ብተኸታታሊ ኣብ ዝወጻ ዝነበረ ዓንቀጻት ታሪኽ ድማ ነንበይኑ ዛንታታት ኣብ ርእሲ ምቕራቡ፣ ኣብዚ ቀረባ ቅድሚ ሓደ ክልተ ወርሒ ኣቢሉ ክኸውን ድማ ሰማይ ፈረሰ ዘርእስታ ንተመክሮ ቀያሕቲ ዕምባባ ወይ ቤት ትምህርቲ ሰውራ ትድህስስ መጽሓፍ ዘቕረበ እዩ። ብዘይካዚ ድማ ቀዋሚ ዓምዲ ኣብ ጋዜጣ ሓዳስ ኤርትራ ታሪኽ ጠቀስ ኣብ ምብርካትን ዓንቀጻት ኣብ ምሕታምን ይርከብ ኣሎ። ሎሚ እነተኩረላ ስዕረት እያ ክትከውን ምክትታልኩም እዕድም። ሽሞንዲ፣ ምናልባት ሰልሚ ሰሜን ቅድሚ 12 ዓመት ኣቢልና ኣዕሊልናላ ነይርና። እቲ ተመክሮ ከመይ ነይሩ? ንስኻ ንባዕልኻ እተሳተፍካዮ ኲናት ናይ መስሓሊት፣ እቲ ምስ ምፍራስ ናደው ዓወት ናይ ሓርነት ከተማ ኣፍዓበትን ኣዕሊልና ነይርና። ሎሚ ብቐጥታ ናብዚኣ ኢና ከነተኩር እሞ፣ እዛ መጽሓፍ እዚኣ ንሰልሚ ሰሜን ድሕሪ ክንደይ ዓመት እያ ስዒባ ቀሪባታ? የቐንየለይ ተስፋኣለም። መጀመርታ ንኻልኣይ ግዜ እየ ተዓዲመ ዝመጽእ ዘለኹ። ጽሑፋተይ፣ እቲ ዝፈታተንክዎ መጽሓፍ ወይ ከኣ እቲ ናይ ሊትሬቸር ነገራት ምስ ህዝቢ ንኽላለ፣ ስራሐይ ንኽላሊ፣ ናብዚ ዓዲምካ ስለ ዘቕረብካኒ ብልቢ የመስግነካ። ብቐንዱ ከኣ ንሚኒስትሪ ዜና። ናብዛ ሕቶኻ ክምለስ፣ ስዕረት ካብ ሰልሚ ሰሜን ድሕሪ ክንደይ ዓመት ክኸውን ኣሎ? ድሕሪ 5 ዓመት እያ ትሕተም ዘላ ማለት እዩ። ሰልሚ ሰሜን 2011 ተሓቲማ። ስዕረት ከኣ 2016 ተሓቲማ ማለት እዩ። ስለዚ ኣብ ውሽጢ 5 ዓመት ከምቲ ሽዑ ካባኻ እንታይ ኢና ክንጽበ ኢልካኒ ነይርካ እሞ፣ ዳርጋ መብጽዓይ ዝተግበርኩ ኮይኑ ተሰሚዕኒ ማለት፣ ርዝነቱ ኣንባባይ እዩ ዝፈርዶ፣ ግን እቲ ካባይ ዝግበር ነገር ማለት እዩ ብዓቕመይ። ሓደ ኣዝዩ ኣገዳሲ ታሪኽ ኢኻ ኣስፊርካ። ስለምንታይ ግን እቲ ርእስቲሲ ስዕረት ከም ርእስቲ ክምረጽ ከሎስ ከመይ፣ ስለምንታይ ከምኡ ኮይኑ? እወ፣ ስዕረት፣ ሕጂ ስዕረት ክበሃል ከሎ ምናልባት ደጋፊት ኣርእስቲ ደኣ ጌርናላ ኣለና እምበር ከሻሙ ይኽእል እዩ። እቲ ዝሰዓር ድዩ እቲ ዝስዕር ምናልባት ከደናግር ይኽእል እዩ። ግን ደጋፊት፣ እንታይ ዝበሃል ኣርእስቲ ኣላታ፣ ስግዳን ጸላእትን ኤርትራዊ ጨዋነትን ዝበሃል ኣሎ ዝብል ክስታይ ጌርናላ ኣለና። ሕጂ እታ መጽሓፍ ከኣ ብቐንዱ ኣብ ዛዛሚ ኲናት ኣተኩሮ ገይራ ዝተጻሕፈት ስለ ዝኾነት፣ ዛዛሚ ኲናት ከኣ ስዕረት ናይ ጸላእቲ እዩ እቲ ኣብ መወዳእታ መልእኽቱ ወይ ከኣ እቲ ውጽኢቱስ ስዕረት ናይ ስርዓት ደርጊ ኢና ርኢና። ከመይ ኢሉ ተሳዒሩ፣ ከመይ ኢሉ ወጺኡ ካብ ምድሪ ኤርትራ፣ ከመይ ኢሉ ተጸሪጉ ወጺኡ፣ እቲ ዝተሳዕረ ሰራዊትከ እቲ ናቱ ሙድ ኣብ ከመይ ደረጃ ወዲቑ፣ እቲ ን30 ዓመት ዘድመየ ጸላኢ ኣብዚ ዘርእዮ ዝነበረ ብድዐ፣ ኣብ ርእሲ ኤርትራ ዝገበሮ፣ ኣብ ርእሲ ህዝቢ ኤርትራ ዝፈጸሞ ግፍዒ፣ ኣብ መወዳእታ ናቱ ምስሊ ንኸተርኢ ትፍትን ስለ ዝኾነት፣ እቲ ናቱ ስዕረት እዩ እቲ ነጸብራቕ ናይዛ መጽሓፍ ማለት እዩ። ብኸምኡ ምኽንያት እያ። ፅቡቕ። መበገሲ እዚ ሓሳብ ከመይ ነይሩ? ኣብ ትሕቲ ከመይ ዝኣመሰለ ኩነታት እቲ ንመፅናዕቲ ይኹን ንምርምር ደካየድኩሞ ፋልማዊ ዕዮ እንታይ ይመስል ነይሩ? ሕጂ እቲ መበገሲ ሓሳብ ናተይ ሓሳብ ኣይኮነን፣ ናይ ሃማመተኤ እዩ። ሃማመተኤ መደባት ነይርዎም ማለት እዩ። ሓደ ምናልባት ኣብቲ መእተዊ ተጠቒሱ ኣሎ፣ ተገሊፁ ኣሎ። ናቶም ቃል ኣሎ፣ ናይ ሃማመተኤ ኣሎ፣ ናይ ደራሲ ኣሎ፣ ኣብኡ ብሰፊሑ ተገሊፁ ኣሎ። ሕጂ ንሳቶም መደባት ነይርዎም። ገለ ነገር ከነበርክት ኣለና። ከም ማሕበር መንእሰይ መጠንሲ ኣብ ታሪኽና ገለ ኣበርክቶ ዝጭበጥ ነገር ክንገብር ኣለና ካብ ዝብል ተበግሶታት ፀኒሕዎም እዩ። ሕጂ ኣነ ከም ዕዱም እየ ኣብቲ መወዳእታ እቲ ናብ መደምደምታ ምስ በፅሑ እዚ ነገር እዚ ክንሰርሕ ኣለና፣ መፅሓፍ ክነዳሉ ኣለና ኢሎም ምስ ወድኡ ከም ፀሓፋይ ኣብኡ ተዓዲመ ማለት እዩ። ኣብዚ ንሃማመተኤ ከመስግኖም ኣለኒ በዚ ኣጋጣሚ እዚ። ንበዓል ጆን እውን ከምኡ ከም ፀሓፋይ ምናልባት ከም ተመክሮ እታ ሰልሚ ሰሜን ቅድሚ ሕጂ ዘዕለልና ኣላ ተቐዳሚት መፅሓፍ ንሳ እያ ሰሪሐ ነይረ። ብኡ ምኽንያት ከዓ ምስቶም ነዚኣ ከዳልዉ ኢሎም ዝተመዘዙ ሰባት ተመዚዘ። ስለዚ እቲ ሓሳብ ናታቶም እዩ። ኣብ ከምቲ ዘትሓዙኒ ብታ መወዳእታ ናብ ስራሕ ንብገስ ከለና ዓርቢ መዓልቲ እንታይ ትመስል ነይራ ኣስመራ ወይ ከዓ ኤርትራ ዓርቢ መዓልቲ ሲ እንታይ ትመስል ነዚኣ ከም ቴማ ወሲዶም እዮም ተበጊስና። ሽዑ ኣብቲ ጉዕዞ ከመይ ገይሩ ክቐርብ ኣለዎ ኣብቲ ተመክሮ እዩ፣ ኣብቲ ናይ መፅናዕቲ ምስ ጀመርኩ እዩ እቲ ሳይድ መፅ ማለት እዩ፣ እቲ ኣገባባት ዝመፅ ማለት እዩ። ፅቡቕ። ምናልባት እዚ ኣብ ዝርዝር ናይቲ ካብ መጀመርያ ክሳብ በዓል ዛንታ ፊሊጶስን ስድርኡን እንዲኸይዱ ደሎ ኣወዳድባ ናይቲ ዛንታ ከመይ ነይሩ? ዘካየድካዮ መፅናዕቲ እንታይ ዓይነት መፅናዕቲ ነይሩ? እቲ መሬት ዝተንከፈ ዳህሳስ ክሳብ ክንደይ በፂሕኩምሉ? እቲ ኣወዳድባ እቲ መጀመርታ ሓደ ኣገባባት ሒዞምዎ ፀኒሖምኒ። ነቲ መፅናዕቲ ካብ ኣስመራ ክሳብ ተላታ ዓሸር እያ ነይራ እታ መደብ። ሕጂ ምክንያቱ ፀላእሲ ብሱዳን ስለ ዝወፀ ንምዕራብ እቲ ዝገዘፈ ሓይሉ ብዘይካ እቲ ዝተማረኸ ወይ ከዓ ድማ ኣብ ከባቢ ኣስመራ ዝተታሕዘ ተዘይኮይኑ በዚ ዝወፀ እቲ ካልእ ንቆላ ገፁ ንምዕራብ ገፁ ዝኸደ ብተላታ ዓሸር ስለ ዝወፀ ካብ ኣስመራ ክሳብ ተላታ ዓሸር ዘሎ ምስሊ ነዚኣ እዮም ሒዞም ፀኒሖም። ሕጂ ኣብዚ ኣርባዕተ ሰባት ከፋፊሎም መፅናዕቲ ክንገብር ሂቦምኒ። እታ ንዓይ ዝበፅሐትኒ ካብ መን ኢኻ ትብሎ ካብ ጥንቁላሓስ ከረን ክሳብ ፕሪማ ካንትሪ ናይ ባሮንቱ ኣብዚ ዘሎ ከፅንዕ እየ ተዋሂበ ነይረ። ድሓራ መወዳእታ ብዝኾነ ኣይጠዓሞም ንኸውን እቶም ካልኦት ንመፅናዕቲ ተመዚዞም ዝነበሩ ሰባት ድሓር ናባይ እዩ ተጠቕሊሉ ማለት እዩ። ሕጂ እቲ ናተይ እጃም ዝሰራሕኩ እቲ ብድሕሪኡ ዘሎ ንተላታ ዓሸር ክቕፅሎ ተባሂልና ንሱን ቀፂለዮ። ብድሕሪኡ ግን ሓፈሽኡ ብኣጠቓላሊ እታ መፅናዕቲ ብኣይ ክትውዳእ ተገይራ ክሳብ ናብ መፅሓፍ ምድላው ተሰማሚዕና ማለት እዩ። እወ። እወ፣ ፅቡቕ። ኣብ መፅናዕትኻ እስከ እንታይ የጋጥመካ ነይሩ? እስከ ንኣብነት መፅናዕቲ ኩሉ ግዜ በበይኑ ዓይነት ኣገባብ ክህሉ ክእል እንድዩ። ሕጂ እንታይ ብድሆታት ነይርዎ? ኣብ መፅናዕቲ ሕጂ እንታይ እዩ ኣነ ልዑል ድልየት እዩ ነይርኒ። እቲ ናይ ሪሰርችን ሜቶዶሎጂ ሲ ብግቡእ ቀሲመዮ ክብለካ ኣይክእልን እየ። ሽዑ ግን ድልየት ነይሩኒ። ቅድሚ ሓንቲ መፅሓፍ ከም ዝተባሃልናዮ ናይ ሰልሚ ሰሜን ምድላው ኣሎ። ሕጂ ኣብቲ ናይ መፅናዕቲ ነይሩ ገለገለ ዘጋጥመኒ ማለት እዩ። እቲ ተመክሮ እዩ እንዳመርሓኒ ከይዱ። መጀመርታ ምስ ሃማመተኤ ክንረዳእ ከለና ብዙሕ ግዜ ኣይወሰድኩን ማለት ሲ እዚ ናይ ባጀት ዶ እዚ ናይ ካልእ ዶ እዚ ብዙሕ ከምኡታት ዝበሃሉ ነገራት ውረድ ደይብ ኣይነበረ። ልዑል ድሌት ስለ ዝነበረ ንከምኡ ዓይነት ንኸዳሉ ንኽፅሕፍ እንታይ ዝበሃል ንዓቶም እንዳመስገንኩ እዚ ዕድል እዚ ከምልጠኒ የብሉን ካብ ዝብል ጥራይ እቲ ሬዲ ኢለ ማለት እዩ። እወ እታ መኪና ትበገስ ኣነ ብጉስ ኣለኹ ኢለ። ዋላ እቲ ካልእ ዝርዝራዊ ነገራት ሲ ብዙሕ ነይሩ ክብለካ ኣይክእልን። ሕጂ ምስ ሓለፈ ገለመለ። እቲ ናይ መጽናዕቲ ብድሕሪኡ ዝተምሃርክዎ ይዓቢ ማለት እዩ። ዋላ ኣብዚ ናይ ስማፕ ዝወሰድናዮ ናይ 2 ዓመት ናይ ዲፕሎማ ገለመለታት ሽዑ ክትሪኦ ከለኻ ብጣዕሚ መጽናዕቲ ንክትገብር ኣቐዲምካ ሓደ ስራሕ ፕሮጀክት ንክትሰርሕ ሲ ብዙሕ ሪስክታት ከም ዘለዎ ኣብ ስራሕኻ ብግቡእ ኣጻፊፍካ ተዘይተበጊስካ ብዙሕ ዕንቅፋታት ውድቀት ከጋጥመካ ከም ዝኽእል ብጣዕሚ እንታይ ዝበሃል እዩ፣ ቀሊል ነገር ኣይኮነን። ሕጂ ነዚኣ እቲ ድሌት ግን ልዑል ድሌት ነይሩ። ምስ ተበገስና ኣሎ ኣብቲ ውሽጢ እውን እንከላይ እቲ ናተይ ስራሕ ምንቅስቃሳት ኣብኡ እንዳእተኹ ሰሪሐ ስለ ዘለኹ ኣንባባይ ክረኽቦ ክእል እዩ። ንኣብነት ህዝባዊ በዓላት ኣብ ግምት ከየእተኹ ዝኸድክዎ ናይ ተሰነይ መጽናዕቲ ነይሩ። ሕጂ ነተን መዓልቲ ጥራይ ቀሚርካ ንመን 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 ክረክብ እየ ኢልካ ንገሊኦም ብቴሌፎን ረኺብናዮም፣ ንገሊኦም እቶም ዘይርከቡ ከዓ ሽዑ ክንረኽቦም ኢልና ምስ ከድና ናይ ዒድ ገለ ኮይኑ ጸንሓካ ወይ ካልእ በዓል ኮይኑ ጸንሓካ። ሕጂ ምስቲ ዝሓንጸጽካዮ ዝዋቕዓካ ነገራት ኣሎ። ስለዚ ከምኡታት ሓደ ሓደ ንኣሽቱ ዕንቅፋታት ዝመስል ግን ዓቢ ነገር ኣይኮነን። ዳሕኒ እቲ መጽናዕቲ ጽቡቕ ኣቢልና ኣብ ብዙሕ ልዕሊ ኩሉ ከዓ እቲ ምትሕብባር ናይ ሃማመተኤ ልዑል ነይሩ። መካይኖም እታ ሓንቲ ክትበላሾ ወይ እታ ሓንቲ ክትገይሽ ዋላ ብናይ በዓል ሳምሶም ናይ ዞባ ማእከል ሓላፊ ሃማመተኤ ናታቶም መኪና እንዳገበርና ንሳቶም እውን ድሉዋት ነይሮም። እቲ ዋላ እቲ ኣብኡ ምስ ከድካ ቪድዮ ኢልካ ትሓስብ፣ ቪድዮ ኢለ ከይሓሰብኩ ዝኸድኩ ክሳብ ኣብ ቁርደት እቲ ህዝቢ ምስ ተኣከበ እዚ ዕድል እዚ ኣይርከብን እዩ ሽዑ ዝመፀኒ ሓሳብ። እዚስ ብቪድዮ ክለዓል ኣለዎ ኣብ ክንዲ ብድምፂ ጥራይ ንመፅሓፍ ጥራይ ኢልና ንሓስብ ኢልካ ሓድሽ ሓሳብ ዝመፀኒ። ሽዑ ግን ብቴሌፎን ምስ በዓላ ሳላሕ ኣሕመዲን ተራዲእና የቀላጥፍዎ ነይሮም፣ የሳለጥዎ ነይሮም። ብጣዕሚ ፅቡቕ እዮም ክስታይ ዝተሓባበሩ ነይሮም። ነቲ ስራሕ እውን ተዓጢቖም እዮም ሒዞሞ። ሳላ ናቶም እንታይ ዝበሃል ብዙሕ ዕንቅፋት ኣየጋጠመንን። ንተዓፃፀፍ ነይርና ማለት እዩ። ፅቡቕ እዩ ነይሩ፣ ደሓን እዩ ነይሩ። እሞ ናብቲ ዛንታ ክንኣቱ ኢና። ሕጂ ኩናት ደቡብ መፂኡ፣ ወፍሪ ደንከል ተበጊሱ። ብኣጠቓላሊ እቲ ግፍሓት ናይቲ ስትራቴጂ ወይ ድማ እቲ ሜላ ከዓ ኣዝዩ ገፊሕ እዩ ነይሩ፣ ዕሙቕ ዝበለ እዩ። ሕጂ እዚ እናኸደ ከሎ ካብ ደቀምሓረ ዝተበገሰ ጉዕዞ እንታይ ይመስል ነይሩ? እቲ ዝነበረ ቁመናን ኣቃውማን እቲ ፖለቲካውን ስነ ኣእምራውን ኩነታት ካልኣይ ኣብዮታዊ ሰራዊት ከ እንታይ ይመስል ነይሩ? ጽቡቕቲ ሕቶ እያ። እዚኣ ናይ ደቀምሓረ ሕጂ ኣብታ ከምታ ኣቐዲመ ዝበልኩኻ እትውቲ ነበረትን ኣብቲ ፕሮጀክት በቲ ናቶም ማለት እዩ። ደሓር ግን ካብ ኣስመራ ጀሚረ ኩሉ እንዳረኣኽዎ መስከርኩ ቆራፅ ታሪክ ኮይኑ ከም እንታይ ዝበሃልስ ምልኣት ዘይብሉ ኮይኑ ረኺበዮ። ስለዚ ኩናት ናይ ደቀምሓረ ክትኣቱ ኣለዋ ኣብዚኣ ኢለ እየ ዳሕራይ ብናተይ እንታይ ዝበሃል እየ ዘእትዋ ማለት እዩ። ሕጂ ናይ ደቀምሓረ እቲ ኩነታት እወ ነይረ። ምናልባት ኣብቲ ክፍልታት ናይቲ ኮር እየ ነይረ ሽዑ፣ ኣብ ናይ ክፍለ ሰራዊት 52 ነይረ። ደሓር ሽዑ ሓድሽ ኣወዳድባ መፂኡ ቅድሚ እታ መጥቃዕቲ ናይ ኣዘዝቲ ምቅያር ነይሩ። ኣብ ውሽጢ ከዓ ኮር ምቋም ስለ ዝኾነ ንሕና እንዳ 52 96 ሓደ ኮር ቆይሙ ነቲ ስታፍ ናይ ኮር ክፍልታት ከነቆም ከዓ ካብኡ ተሳሒብና ከዓ ናብቲ እንዳ ኮር ከም ምልክት ማለት እዩ ተሳሒበ ማለት እዩ። ሕጂ እቲ ገስጋስ ግን ንከታተሎ ኣለና ማለት እዩ። ኣብ ከባቢ ድግሳ ናይ ሓራሳት እዩ። ኣብቲ ቅድመ ግንባር ዘይኮነ ኣብቲ ድሕሪት ኢና ነርና። ሕጂ እቲ ኩነታት ዳርጋ ብኩሉ እንታይ ዝበሃሉ እቲ ገስጋስ ካብቲ ቅድሚኡ ዝነበረ ምድላዋት ክትሪኦ ከለኻ እቲ ዓወት ዘይተርፍ ምዃኑ ልዑል ሞራል እዩ ነይርዎ እቲ ሰራዊትና። ኩላትና ልዑል ሞራል እዩ ነይርና። በቲ ሚድያ ናይ ህዝባዊ ግንባር ብፕሬዚደንት ኢሳያስ ብፍላይ ናይ ኣዋርሕ ሕቶ እዩ ክበሃል ከሎ ኣዝዩ ልዑል ፍናን እዩ ነይርዎ። ህዝቡ፣ እቲ ህዝቢ ይኹን እቲ ተጋዳላይ ይኹን ልዑል ሞራል እዩ ነይርዎ ማለት ከም ጭቡጥ እዩ። ደሓርቲ ኩናት ኣብኡ ጥራይ ዘይኮነ ብኩሉ መኣዝን ነይሩ። ኣብ ማእኸል ኢትዮጵያ ካልእ ግንባር ነይርዎ ህዝባዊ ግንባር። ሽዑ ኣይንፈልጥ ኢና ክንደይ ዝኣክል ዓቕሚ ኣብኡ ተሰሊፉ ኣሎ፣ ኣይንፈልጦ ኢና። ምስጢር እዩ ማለት እዩ። እቲ ኣብኡ ዝኣተወ ሓይልታት ናይ ኮማንዶ፣ ናይ ሜካናይዝድ፣ ናይ ካልእን ማዕረ እቲ ድሕሪ ናጽነት ኢና ንፈልጦ ክንድዚ ሓይሊ ኣብኡ ተሰሊፉ ምህላው። ካልእ እዚ ናይ ደንካልያ ማለት እዩ፣ ናይ ሓይሊ ባሕሪ ኣሎ፣ እዚ ግንባር እዚ ኸኣ ኣሎ። ሕጂ ዜናታት ዓወታት ጥራይ ኩሉ ግዜ ዕለታዊ ሲ ናይ ዓወታት ዜና እዩ ነይሩ ሽዑ። ማእኸል ኢትዮጵያ በሎ፣ ብደንካልያ በሎ፣ ብኩሉ። ሕጂ መዓስ እዩ እዚ ናትና ኢሉ ዝጽበ እቲ ናትና ኸኣ ንሕና ኸኣ። ስለዚ እቲ ምቅርራብ፣ እቲ መንፈስ፣ እቲ ኩሉ ነገር ብጣዕሚ ልዑል ሞራል እዩ ነይሩ። ኣብ ዝለዓለ ደረጃ እዩ ነይሩ። ኩሉ ከም ውድእ እዩ ክስታይ ዝሕሰብ ነይሩ። ድሓር እቲ መጥቃዕቲ ምስ ጀመረ ኸኣ ብፍላይ በቲ ናትና ኮር ቅልጡፍ ውፅኢት ይሂቡ። ኣብ ውሽጢ ደቃይቕ፣ ኣብ ውሽጢ ናይ ሰዓት ገለሲ እቲ ዝተባህለ ዕላማስ ተታሒዙስ ኣፈልባ ኣትዩ ሰራዊትና ነው። እቲ ዘይፍንቀል ዝመስል ነበረ ድፋዓት ኣብ ውሽጢ ሓፂር ደቃይቕ ጥዋዕዋዕ ኣቢሉስ ኣፈልባ እዩ ተቐልቂሉ። ሕጂ እቲ ናይ ፀጋም እንታይ ዝበሃል እዩ ዝደናጎ፣ ብፍላይ በዚ ናይ ዓዲ ጎልጎል ናይ እንታይ ዝበሃል። ሕጂ እቲ ገስጋስ ፅቡቕ እዩ ነይሩ። ካብ ዕለት ናብ ዕለት እቲ ንሰርሖ ዝነበርና ናይ ምልክታዊ ስራሕ ከዓ የመልክተልና ነይሩ። ከም ማእኸላይ መደበር እዩ ነይሩ እቲ ናትና። ዋላ እኳ እቲ ናይ ምስላጥ እዩ እቲ ስራሕ ተቐቢልካ፣ ሪሌይ እዩ እቲ ስራሕ። ሕጂ ግን የመልክተልና ነይሩ። ንኣብነት ኣብቲ ዕለት 20፣ 21 ኣብቲ ድሮ ናፅነት ገለስ እቲ መልእኽታት ኣንፈቱ የርእየና ነይሩ። ንኣብነት ናይ ስለያታት ፃዕቂ ነመሓላልፎ ዝነበርና ግደፍዎ ዝበሃል ነገራት እንዳመፀ መፂኡ፣ ምክንያቱ ትርጉም ዘይብሉ እንዳኾነ እቲ ሓበሬታ ስታይ ይገብር ነይሩ ማለት እዩ፣ የመልክተልና ነይሩ። ስለዚ እቲ ኩነታት ከምዚ ዝመስል ነይሩ ብሓፈሻዊ እቲ መንፈስ እየ ዝብለካ ዘለኹ። ኣብቲ ዲቴይል ግን ኣብኡ ኣስፊረ ኣለኹ ኣብቲ መፅሓፍ። እቶም ጋዜጠኛታት ካብ ደቂቕ ናብ ደቂቕ እንታይ የመሓላልፉ ነይሮም፣ ሪፖርት ዝገብሩ ነይሮም፣ እንታይ ዓይነት ታንክ ተሃሪማ፣ ብምንታይ ተሃሪማ፣ ኣበየናይ በፂሖም ገለ እንተላይ ኣብቲ ዳሕራይ ንምልሶ ተሓተኒ ትኸውን እቲ ምንጪ ሓበሬታይ ኣብ RDC ዝረኸብኮ ብጣዕሚ ሓጊዝኒ ነዚ ሓበሬታ እዚ ማለት እዩ። ስለዚ እቲ መጥቃዕቲ ናይ ግንባር ደቂ መሓረ ከምዚ ዝመስል በቲ ናተይ ዓቕሚ ማለት እዩ። ፅቡቕ ደሓን። እራይ፣ ካብኡ ብድሕሪኡ ድመፅእ ኣብዚ ምናልባት ትንክፍ ደበልናዮ እቲ ቃልስና ነዊሕ ዓወትና ናይ ግድን ዝበሃል ሲ ብግብሪ ዝተተርጎመሉ መድረኽ ኢና ንብል። ምስጢር ናይቲ ዓወት ሕጂ ደሚርካ ኣኪብካ ምስ መፅሓፍ ከተኣሳሲርካ ምስቲ ዓወት እቲ ከዓ ስዕረት እንዲ እንታይ እዩ ትብል ነርካ? ምስጢር ናይቲ ዓወት መጀመርታ ነገር ንሕና ከም ህዝቢ ኤርትራ ኣብ መግዛእቲ ወይ ከዓ እቲ ተዓማፂ ህዝቢ ኤርትራ እዩ። እቲ ዓማፂ ከዓ ኣብ ዘይ ሃገሩ ኣብ ዘይ መሬቱ ዘሎ ከዓ እቲ ባዕዲ እዩ ማለት እዩ። ስለዚ ኣብ ዘይ ዓድኻ፣ ኣብ ዘይ መሬትካ፣ ኣብ ዘይ መረበትካ ኮፍ ኢልካ ነዊሕ ኮፍ ክትብል ከም ዘይትኽእል ብሩህ ነገር እዩ። ንግዚኡ በቲ ዘለካ፣ በቲ ዘለዎ ናይ መሳርሒ፣ ናይ ዓመፅ መሳርሒ ሓደ ነገር ክገብር ይኽእል እዩ ባዕዳዊ ሓይሊ። ኣብ መወዳእታ ግን ዘይ ዓዱ ዘይ ገዝኡ ስለ ዝኾነት ተፈንቂሉ ከም ዝኸይድ ኮፍ ክብል እውን ዕድል ከም ዘየለ ኣብ ዝኾነ ኩርናዕ ናይ ዓለም ፍሉጥ እዩ። ዋላ እቲ ሓያል ዝበሃል እንታይ ዝበሃል ንመዋእል ኮፍ ክብል ብሓይሉ ክነብር ኣይክእልን እዩ። ካልኣይ እቲ ናይቲ ህዝቢ እምነት ማለት እዩ፣ ምስቲ ውድብ ስጥመት ዘለዎ ማለት እዩ። እቲ ፍትሓዊ ቃልሲ ምዃኑ፣ እቲ ናይ ህዝባዊ ግንባር ቃልሲ ዋላ እቲ ኣወዳድብኡ ምስ ህዝቢ ዘለዎ ኣወዳድባን ምትእስሳርን ምትሓሓዝን እቲ ቃልሲ ብሓይሊ ብረት ጥራይ ዘይኮነ ህዝባዊ ቃልሲ እውን ስለ ዝተሓወሶ ክሳብ ነፍሲ ወከፍ ስድራ ቤት ሲ ነናታ ስራሕ ብፍላይ በዚ ሕጂ ዳሕራይ ዝረኣናዮ ናይ ምስጢራዊ ስራሓት ዝገልጽ ናይ ጽሑፋት ክወጽእ ከሎ ተኣምር ነገር እዩ። ማለት ነፍሲ ወከፍ ስድራ ቤት ሲ እጃማ ትሰርሕ ነይራ ማለት እዩ። ስለዚ ሓበሬታ ዝኣክል ሓበሬታ ኣሎ። ኣብ ውሽጢ ደቃይቕ፣ ኣብ ውሽጢ ሰዓታት በቲ ናይ ስለያታት ዝርከብ ኣነ እውን ሓፂር እዋን ኣብ ኣሃዱ ናይ ስለያ ስለ ዝነበርኩ በየን በየን ይመፅእ ኣሎ እቲ ሓበሬታ እቲ ዘገርመካ እዩ። ማለት ሲ እዋናዊ ዝኾነ እዋናዊ ንፅባሕ ዝግበር፣ ድሕሪ ፅባሕ ዝግበር ወይ ከዓ ድሕሪ ሰዓታት ዝግበር ናይ ፀላኢ ምንቅስቃስ ሓበሬታ ኮፍ ኢሉ ይመፀካ ብላዕላ ብማእኸላይ ስለያ ናይ ህዝባዊ ግንባር ማለት እዩ። እዚ ሕጂ ህዝቢ ዝሰርሖ ዘሎ ማለት እዩ። ሕጂ ናይ ህዝባዊ ተሳታፍነት ስለ ዘለዎ እዚ ሕጂ ሓደ ካብቲ ምስጢር ናይ ዓወት ክትብሎ ትኽእል ማለት እዩ። ብዙሕ ነገር ክዝርዘር ይከኣል እዩ፣ ግን ገለ ካብቶም ፍሩያት ሲ እዚኦም እዮም። ድሓር እቲ ተጋዳላይ ወይ ከዓ እቲ መንእሰይ ከዓ ተወፍዩ እዩ ማለት ሲ መጀመርታስ ህይወቱ ወፍዩ እዩ። ንፅባሕ ንድሕር ፅባሕ ንገለ ዘይኮነስ እታ ናፅነት ከመይ ትመፅእ እምበር ህይወተይ ከመይ ገይረ ፅባሕ ምስ ስድራይ ይራኸብ ወይ ከዓ ፅባሕ ከመይ ገይረ ይህብትም ወይ ከምዚ ዓይነት ሓሳብ የለን። ንመስዋእቲ ወዲኡ ስለ ዝተበገሰ እዚ ሓደ ካብቲ ምስጢር ናይቲ ዓወት ማለት እዩ። ስለዚ ገለ ክንብል ንኽእል፣ እዚኦም ኣብነታት ክንብሎም ንኽእል ማለት እዩ። ፅቡቕ። እሞ እታ መፈላለይት ዓወት ዝተረኽበላ ዕለት በቲ መንፈስ ዓወት ኣሎ፣ በቲ ከዓ መንፈስ ስዕረት ኣሎ። እሞ ህዝቢ ኤርትራ ነቲ ኣብ መሬት ኤርትራ ኮይኑ ጃምላዊ ህልቂት ድፍፅም ዝነበረ ካልኣይ ኣብዮታዊ ሰራዊት፣ ህዝባዊ ግንባር ከዓ ነቲ ዓመታት ቅድምና ረብሪቡ ድሓር ኣጥቂዑ ዝደምሰሶ ግን ከዓ ካብ መቕተልቲ ዝተረፈ ዝተማረኸ ሰራዊት ዝገብሮ ዝነበረ ኣተሓሕዛ እንታይ ይመስል ነይሩ? እቲ ዛንታ ኸ ብኸመይ ትረኽቦ ነይርካ? ሕጂ እቲ መትከል ናይ ህዝባዊ ግንባር ካብ ዓንቶ ክሰርሓሉ ፀኒሑ እዩ። ንምሩኻት ከመይ ጌርካ ትሕዝ፣ ከመይ ጌርካ ተእምኖም፣ እቲ ቃልስና ፍትሓዊ ምዃኑ ከመይ ጌርካ ተእምኖም፣ እቲ ዕላማ ናይ ፀላኢ እንታይ ምዃኑ፣ እዚ ዋላ ብታይ ዝበሃል ብፖሊሲ ናይቲ ህዝባዊ ግንባር ክሰርሓሉ ፀኒሑ እዩ። ቅድሚ ናፅነት ሲ ብዙሓት ምሩኻት ኣፋንዩ እዩ። ብዙሓት ከዓ ኣብ ጎኑ ኣሚኖም ኣጋዲሉ እዩ። ስለዚ ክሰርሓሉ ፀኒሑ። ሕጂ እቲ ዘገርም ነገር ግን እቲ ኣብ መወዳእታ መዛዘሚ ናይ ህዝብና እዩ ማለት እዩ። ምናልባት እቲ ህዝቢ እቲ ናቱ ዘለዎ ባህሊ፣ እቲ ናቱ ልምዲ ኣለዎ፣ ትፈልጦ ኢኻ ማለት ሲ ብሕጊ ዝነብር ህዝቢ እዩ ካብ ዓንቶ ማለት እዩ። ሕጋዊ፣ ብሕጊ ዝነባበር፣ እቲ ናቱ እንታይ ዝበሃልስ ኣለዎ። ግን ኣብ ግብሪ ምስ ረኣኻዮ እቲ ዝጭፍጨፍ ዝነበረ ህዝቢ፣ እቲ ብግፍዕታት ተዋሪዱ ዝነበረ፣ ብኣራግፅ ናይ ፀላኢ ተዋሪዱ ዝነበረ ህዝቢ እንታይ እዩ ክገብር ሕጂ ትብል ኢኻ። ስምዒታት ክህሉ ይኽእል እዩ። ኩሉ ከዓ ንቑሕ ኢልካ ክትወስዶ ይትኽእል ኢኻ። መንእሰይ ኣሎ፣ ካልእ ኣሎ፣ ካልእ ኣሎ፣ ነናቱ ስጉምቲ ክወስድ ኣብ ርእሲኦም፣ ኣብ ርእሲ እቶም ምሩኻት ሲ ነናቱ ግፍዒ ክፍፅም ይኽእል እዩ ኢልካ ትሓስብ ኢኻ። ክትሪኦ ከለኻ ግን ናይ ብሓቂ ማለት ህዝቢ ኤርትራ ጭዋ እዩ። ኣብቲ ግብሪ ክትሪኦ ከለኻ ፀላኢ በዚ ንምዕራብ ንመንደፈራ ዝኸደ ኣሎ፣ ንገርገር ዝወረደ ኣሎ፣ ፅርግያ ሒዙ ዝሃደመ ኣሎ፣ ምስ ታንክታቱ ክሃድም ዝፈተነ፣ ምስ መካናይዝዱ እቶም መራሕቱ ኣቢሉ ክሳብ ባርካ ዝኸደ ኣሎ። ኩሉ ግን ብተሽከርከርቲ ማለት ኣይኮነን፣ ብእግሩ እዩ እቲ ዝበዝሐ ሰራዊት። ስለዚ ኣብዚ መዓት ዘርጠብጠብ ኣሎ። ዋላ እሱ እውን እቲ እምነት ናቱ እውን ሓደጋ ከጋጥመና እዩ፣ ሻዕብያ ኣይምሕረናን እዩ ዝብል እምነት ኣለዎ። ምክንያቱ ትርኢ ኢኻ ዋላ እተን ኣንስቲ ስድራ ቤታቶም ቆልዑተን ሒዘን ንበረኻ ክኸዳ ከለዋ ንምንታይ ኣብ ገዝአን ደይፀንሓ? እቲ ኣብ ኣእምሮአን ዝፀንሐ፣ ብቲ ሰራዊት ክንገር ዝፀንሐ ጨካናት እዮም ዝብል እንታይ ዝበሃል ስለ ዘለወን እየን ከይደን። ኣብ ባይታ ክትሪኦ ከለኻ ግን ህዝብና ናይ ብሓቂ እዩ ተሓባቢርዎ። ዋላ እዚ ባዕሉ ፅሑፋት ኣለዎ። ኣብኡ ኮት ዝገበርክዎ ናይ ሻለቃ ማሞ ለማ ዝበሃል፣ ካብቶም ብህይወት ዝወፁ ወታደራቱ ቃለ መጠይቕ ኣግቢሩ ዘውፅኦ፣ ኣብ ፅሑፍ ዘውፅኦ ባዕሉ እውን ይምስክር እዩ። እቶም ገባር ማይ ኣስትዮምና፣ ከምዚ ተሓባቢሮምና ዝብሉ ከም ዝረኸበ ባዕሉ ምስክር እዩ። ሕጂ ህዝብና ኣብዚ ናይ ጭዋ ስራሕ እዩ ቢሉ፣ ብፍላይ ኣብ በዓል ኣቑርደት፣ ኣብ በዓል ባረንቱ፣ ኣብ ኣቑርደት ሕጂ ልዑል ክንክን እዩ ተገይሩሎም ማለት እዩ። ማይ ዘሎ ብዓቕሙ ዝብላዕ ድዩ ዝስተ ድዩ በታ ዓቕሙስ ተሓባቢሩ እዩ። መንገዲ ሓቢሩ እዩ። መንገዲ ዓዶም እውን ሓቢሩ እዩ። እቲ መንግስቲ መንግስቲ ወይ ከዓ እቲ ህዝባዊ ግንባር ህዝባዊ ግንባር እዩ። ቅድሚ ሕጂ ክሰርሓሉ ስለ ዝፀንሐ ብዝተኻእለ መጠን ከመይ ገይሮም ምስ ህይወቶም ምስ እንታይ ዝበሃሎም ንዓዶም የፋንዎም። እዚ ሓድሽ ነገር ኣይኮነን። ህዝብና ግን ኣብዚ ሓደ እቲ መርኣያ ናይ ጨዋነቱ ዘርኣየሉ ኣጋጣሚ ዓብዪ ኣጋጣሚ ኢኻ ክትብሎ ትኽእል ብሓፈሻ። ኣብ መስርሕ ኣብዚ ጉዕዞ እዚ ዘይትርስዖ ፍሉይ ፍጻሜታት እንታይ ነይሩ? ብፍላይ ኣብ እቶም ሰራዊት ዝነበረ፣ ኣብ ስድራ ዝነበረ፣ ምብትታን ናይ ስድራ ዝነበረሉ እዋን። እቲ ቀንዲ ስምብራት ኣብዚ ዘይርሳዕ ናይ ምብትታን ናይ ስድራታት እዩ። ሕጂ ኣብዚ ሰለስተ ቆልዑ ከም ኣብነት ኣብዚኣ ተጠቒሶም ኣለዉ። ሓደ ናይ ፊልጶስ እዩ። እታ ሓንቲ ናጽነት ዘርኣይ ተባሂላ ድሓር ስማ ተቢሉ ዘሎ ማለት እዩ። እታ ሓንቲ እውን ህይወት ተባሂላ ዘላ ቆልዓ እዮም። እዚኦም ሕጂ ካብ ስድራ ቤታቶም ዝጠፍኡ እዮም ማለት እዩ። ናይ መን ኢኻ ትብሎ? ፊልጶስ ወይ ከዓ ድሓር እቲ ስድራ ቤቱ ረኺቡ እዩ። ኣብቲ መወዳእታ መዛ መፅሓፍ ምሕታማ ድሕሪ ክንደይ ክርክር ኣብ ስድራ ቤቱ ንሱ ኣብ ከባቢ ገርገር ዒን ተረኺቡ ብህፃኑ፣ ካብ ኢድ ሓብቱ እዩ ጠፊኡ፣ ማይ ከተምፅኣሉ ምስ ኣበለት ኣቢሎም፣ ኣብ ናይ ወታደራት መዓስከር ኣዲኦምስ ኣብኡ እያ ትስንክት ነይራ። ሕጂ ህደም ህደም ምስ ኮነ ካብ ከባቢ ደቀምሓረ፣ ኣብተን መካይን ምስ ተሰቕሉ እዮም ተለኪሞም እዮም ከይዶም እዚኦም ኣብኡ ጠፊኦም። ዳሕራይ ኣብ 2016 ኣቢሉ ሽዑ ዋላ ብቤት ፍርዲ ኹን ብገለ ሓደ መዓልቦ ዝበፅሐ ኣብ ቴድረር ማይ ዓይኒ ከባቢ ኣብኡ ስድርኡ ከም ዘበሉ ኣብኡ እውን ተራኺብና። ናይ ናፅነት ዘርኣይ ዘይረኸበት ቆልዓ እያ ማለት እዩ። ሽዑ በዓል በኺታ እድሪስ ኣብኡ ጀማሂር ነይረን ኣብቲ ከባቢ። ሽዑ ናብ እንዳ ሚስዮን ናብ መን ኢኻ ትብሎ ናብ ዓሸራ ኣብኡ ኣረኪቦማ። እዛ ቆልዓ እዚኣ ኣብኡ ናብዚ እንዳተምሃረት ዝዓበየት እያ። እዚኣ ዘይተዓወተት ሓንቲ፣ እታ ሓንቲ እውን ከምኡ። እወ። ሕጂ ከምዚ ዝኣመሰለ ኲናት ማዕረ ክንደይ መሪር ምዃኑ፣ ኲናት ኣዝዩ ዘይትንክፎ ኣካል ናይ ሕብረተሰብ ወይ ከዓ ቁጠባ ወይ እንታይ ዝበሃል የለን። ኲናት ክበሃል ከሎ እቲ ምረቱ ኣብኡ እዩ ዘርእየካ። ስድራ ቤታት ይበታተና፣ ካብ ወለዶም ዝጠፍኡ ቆልዑ ምርሕሓቕ ኣሎ። ንሳ ተምፅኦ፣ ኲናት ተምፅኦ ሳዕቤን ኣዝዩ ከቢድ ምዃኑ ሓደ ካብቲ ስምብራት ዘይርሳዕ ኣብቲ መፅናዕተይ ዝረኽቦ ዝነበርኩ ነጥብታት ገለ ማለት እዩ። እዚ ክንጠቕሶ ንኽእል። ካልእ ምስኡ ተኣሳሰር እቲ ናይ እንታይ ትብሎ እዩ ናይ ወፍሪ ደንከሊ። ሕጂ ካብ መጥቃዕቲ ናይ ባፅዕ ምስ መፀ ንዳህላክ ዝሃደሙ ነይሮም። ካብ ዳህላክ እቶም ሓይሊ ባሕሪ ዝበሃሉ መሊሶም ናብ ከባቢ ዓሰብ ገጾም ከይዶም። ብድሕሪኡ እውን ካብ ቤሉል እቲ መጥቃዕቲ ምስ ቀጸለ ከዓ ፋሕፋሕ ኮይኑ ገሊኡ ናብ ጅቡቲ ድሃደመ ኣሎ፣ ገሊኡ ምስ ነፈርቲ ሒዙ ናብ ውሽጢ ኢትዮጵያ ድሃደመ ኣሎ። ገለገለ እውን እንታይ ንበሃል ኣሎ እሞ ኣብዚ መፅሓፍካ እንታይ ሸፈነ ይከ? ፅቡቅ ኣላ። ሓደ ካብቲ ሃጓፋት ዘለና ንሱ ኣሎ። እቲ ማለት ዛዛመ ኲናት ዓርቢ መዓልቲ ኣብ ኤርትራ እንድሕር ኢልና ብውሕዱ ኣብ ኩሉ ከንፀባርቕ ኣሎ። ኣብ ዓሰብ እንታይ ነበረ፣ ብከባቢ መንደፈራ፣ ዓዲ ቀይሕ፣ ኣስመራ፣ እዘን ከተማታት፣ ዋላ እቲ ደጀን ናይ ህዝባዊ ግንባር ከመይ ነበረ፣ እቲ ተጋዳላይ እቲ ተሪፉ ዘሎኸ እንታይ ይገብር፣ እንታይ ዓይነት ስምዒት፣ ንኩሉ እዩ ከንፀባርቕ ዘሎ። ሕጂ ሓደ ካብቲ ሃጓፋትና እዚ ዘለዓልካዮ ማለት እዩ፣ እዚኣ መፅሓፍ ዘየካተተቶ ወይ ከዓ ዘይሓቆፈቶ ዘላ። ምክንያቱ ሽዑ ንቤሉል ምግስጋስ ኣሎ፣ ናይ ቤሉል መሓዝ፣ ብድሕሪኡ ናብ ዓሰብ፣ እቲ ዝነበረ ሰራዊት ንጅቡቲ ዝበልካዮ፣ እቲ ሓይሊ ባሕሪ ንየመን ዝሰገረ ኣሎ፣ ሓይሊ ባሕርና ናትና ዝገብርዎ ፈተነታት ብድሕሪኡ ዝረኸብክዎ ሓበሬታታት ኣሎ። ማዕረተ ናብቲ ናይ የመን ማያት ጠጠው ዝበላ ናይ ኢትዮጵያ መራኽብ ካብኡ ክማርኽወን ከምፅወን ዝፍትኑ ኢድኩም ሃቡ እንዳበሉ ዝፈተንሉ እዋናት ሽዑታት ነይሩ ማለት እዩ። ኣብኡ ብዙሕ ታሪክ ኣሎ። ስለዚ ሓደ ካብቲ ኣብዛ መፅሓፍ እዚኣ ክተእትዎ ዘለዋ እቲ ቮሊዩም ናታ ሰፊሕ ክኸውን ከም ዝኽእል ብድሕሪኡ ዝተረኣየኒን ወይ ከዓ ዘየጠቓለቶ ዘይሓቆፈቶ ዘላ ዘየእትወቶ ዘላ ከባቢታት እዩ ማለት እዩ። ወይ ከዓ ታሪክ። ካልኣይ ቅፂ የፅበ ነይረ ሽዑ። ፅቡቅ ኣላ። ካልኣይ ቅፂ ንቐፀልታ ድዩ ወይ ከዓ ንዓ ኣማሒሽካ ነቲ ቮሊዩም ክስታይ ክትገብሮ ድዩ? እዚ ቦታ ትፅበላ ወይ ንኻልኣይ ቅፂ ድያ ወይ ንሳ ንሪራይት ጌርካ እቲ መፅናዕቲ ወሲኽካ ነተብሎ ቦታ ትፅበ ዘላ መፅሓፍ እያ ማለት እዩ። እዋ፣ ሕጂ ኣብ እዛ ዳርጋ ናብ 9 ዓመታ ገፃ ከይዳ ኣላ። ኣብዚ 9 ዓመት እዚ ዝረኸብካዮም መልሰ ግብሪ እንታይ ኣሎ? ናይ ብሓቂ በቂቕ ኣንቢቦም ተመክሮኦም ዝውስኹኻ፣ ተወሳኺ ሓበሬታ ዝቡኻ፣ ርእይቶታቶም ዘቕርቡልካ፣ ማለት ብነቐፌታዊ ትንታነ ዝርእይዎ እንታይ ረኺብካ? መብዛሕትኡ ብጣዕሚ ኣወንታዊ ነገር እዩ። ሕጂ እቲ ንብሎ ዘለና እቶም ዓበይቲ ነዚኣ ዝከታተልዋ፣ ኣብ ሕትመታ ኣብ ክስታያ ዝከታተልዋ ብናተይ ወገን ብከምዚ ከማኻ እቲ ዝጎደላ ናይ ቮሊዩም ወይ ከዓ ካልእ ቅፂ እዚ ኣብ ቦትኡ ኮይኑ እቲ ቀራርባ እቲ ፀሓሕፋ ወይ ከዓ እቲ ሒዛቶ ዘላ እታ ኣቕሪባቶ ዘላ ብዓቕማ ግን ዝድነቕ ነገር እዩ። ማለት መብዛሕትኡ ብኸምኡ እዩ ዝመፀኒ። ምናልባት ኣይተዋዕወዐን ከምቲ ካልእ ኣብቲ መመረቕታ ተገይራስ ከምቲ ካልእ መፅሓፍቲ ኣይተላለየትን እንተዘይኮይና በቲ ዘለዋ ሓይሊ ናታ ግን ብዙሕ ሰብ የድንቓ እዩ። ሕጂ ንኣብነት ሓንቲ ኣብነት ክህበካ ካብ ኣሜሪካ ዳዊት ትፈልጦ ኢኻ፣ ዳዊት ገብረ ሚካኤል። ነዚኣ ክረኽባ ከሎስ እንዳ ሃማማት እየ ገለኒ ሰነድ ክኾነካ ኢሎም ሓደ ቁሩብ ሂቦምኒ ነይሮም፣ መፅሓፍ ማለት እዩ። ብመፅሓፍ መልክዕ። ሕጂ ተማልኣለ ይበል ኢለና ንሓደ ሓውና ኣብኡ ሸይጡስ ገለ ሓገዝ ተኾነንስ ተማልኣለ ኢለ ንኣሜሪካ። ድሓር ዳዊት ረኺብዋ፣ ምስኦም ይራኸቡ እዮም። ሕጂ ረኺብዋ። ሕጂ እቲ ዝሃቦም መዋእል ኣፈወርቂ እዩ። እቲ ተማልኣለ ማለት እወ። ሕጂ መዋእል ኣፈወርቂ መራሕ መስርዕ እዩ። ኣነ ንእሽተይ እሱ ዓብዪ በቲ ናይ ሽዑ እዋን። ሕጂ ክዛረብ ከሎ ኣታ ነዚ ቆልዓ እስኪ ሓግዝዎ እዚኣ ሸይጥኩም ገለ ግበርሉ እስኪ ገለታት ኢልዎም። ሕጂ እዚኣ ናይ ቆልዓ ተኮይና ደኣ እንታይ ክትከውን ኣለዋ ኢሎም። ሕጂ ሲ ቁሩብ ታሪኻዊ መፅሓፍ ከምዚ ገለ ይመርፁ ከዓ እሳቶም ኣብኡ ክስታይ ክገብሩ ከለዉ። ደሓር ናይ ቆልዓ ትኸውን ገለ ኢልናስ ቀልጢፍና ንዓና ገዚእናስ ግን ኣየንበብናያን ኢልካ ዳዊት እዩ ዘዕለኒ ዳሕራይ ኣብዚ ምስ መፀ ማለት እዩ። ዳሕራይ ግን እቶም ካልኦት ብፆቱ ንዳዊት ኣንብባ እታ መፅሓፍ ኢሎሞ። ኣንብባ ከምቲ ንሓስቦ ኣይኮነን ገለ ኢሎሞ። ኣንቢብዋ ብጣዕሚ ተገሪሙ። እዚ ደኣ እንታይ እዩ ናይ ቆልዓ ዝብለና ደኣ ገለታት። ሕጂ ብዘልማድ በቲ ናይ ቀደም እዩ ከምኡ ዝብሎም ዘሎ። ሕጂ ኣብዚ ምስ መፀ እዩ ዝረኽበኒ። ብጣዕሚ ማለትሲ ገለ ካብቶም ብኣውንታ ዝርእይዋ ዓቢ ስራሕ እዩ ተሰሪሑ ዝብሉ ሰባት ዓቢ ስራሕ እዩ ተሰሪሑ። ብዘይካ እቲ ሓደ ሓደ እንታይ እዩ ዝበሃል ብዙሓት ከ ኣለዋ ማለትሲ ነዚ ኣንቢቦም ከምኡ ዝኣመሰሉ ናተይ ፅሑፋት ዝከታተሉ ኣለዉ። ብዓይኒ ቲፎዞ ጥራይ ዘይኮኑ ብዓይኒ ክሪቲካል ዋላ ብክስታይ ዝህቡኒ ሰባት ኣለዉ። ማለት ንዓይ ሓገዝ ክኾነኒ ክስታይ ዝብሉኒ ግን ነዚኣ ልዕሊ ኩሉ የድንቕዋ እዮም። ብጣዕሚ ዓቢ ስራሕ እዩ ተሰሪሑ፣ ግን ማዕረ እቲ ዝተሰርሐ ክዝርጋሕ ኣይተፈልጠትን ደላ እዮም ዝብሉ። ስለዚ እቲ ተሓሕዛኣስ ፅቡቕ እዩ፣ ማለት ሞራል ዝህብ እዩ። ከምቲ ዝበልካዮ እቲ ዝምላእ ክምላእ ይከኣል እዩ ብሕጂ ማለት እዩ። እንተዘይኮይኑ እቲ ተሓሕዛኣስ ደሓን እያ፣ ሰናፍ ኣይኮነትን ብርእይቶ ናይ ሓፋሽ እቲ ናባይ ዝመፅእ ዝብለካ። ተስፋይ ገብረኣብ ነብሱ መሓሮ ሓደ ግዜ ብዛዕባ እዚኣ ኣዕሊልና ነርና። ከምኡ ብል ነይሩ፣ ብኣምሓርኛ ክሰርሓ እየ፣ ክጽሕፋ እየ ካብ ዝብለን ዝነበረ መደባት እያ ነይራ። ምኽንያቱ ብኻልእ ቋንቋ እውን እንተተጻሕፈት ጽቡቕ እዩ። እሞ መወዳእታ ኣብዚ ቀረባ ግዜ ሰማይ ፈረሰ ትብል መጽሓፍ ኣቕሪብካ ኣለኻ እሞ ንዓ እውን ግዜ ሓሊና ከነቕርባ ኢና። ደጊመ ብስም ተኸታተልቲ የመስግነካ። ካልእ ዝሓዝካዮ መደብ እንተሎ ግን ንዓኻ ክውከሰካ። እንታይ ኣለካ ካባኻ ብሕጂ ንጽበዮ? መደባት ኣለና። ኣብኡ ኣለኹ፣ ኣብቲ ናይ መጽሓፍ እንታይ ዝበሃል ኣለኹ። ሓንቲ ታሪኻዊት መጽሓፍ ከምኡ የዳሉ ኣለኹ ማለት እዩ። ንሳ እንታይ እያ? እቲያ ሰልሚ ሰሜን ሓውሲ ንሳ እውን ጌና ኣየዕገበትንን ጸኒሓ። ንሳ ብታሪኽ ነቲ ከባቢኣ ናይ ምብራቕ ኣፍዓበትን ናይ ደቡብ ናይ ኣፍዓበትን ዝነበራ ሓይልታት ሓበሬታታት ኣኪበ ረኺበ ኣለኹ። ንሳ ኣብ መስርሕ ኣላ ማለት እዩ። እታ ቀንዲ ድሕሪ ዘን መጽሓፍቲ እዚአን ኣተኩሮ ገይረ ንክዳለወላ መደብ ሒዘላ ዘለኹ ንሳ እያ። ብዝተረፈ ግን ንዓኻ የመስግነካ፣ ብቐንዱ ማለት ካልኣይ ግዜ ብዚ ተላልየኒ ኣለኻ፣ እቲ ጽሑፋትና እውን ከምኡ እውን ንኩሎም ስነ ጥበባውያን እዛ መደብ ብጣዕሚ ጽብቕቲ መስኮት እያ ማለት እዩ። ስለዚ የመስግነካ። ነዚ ስራሕ እዚ ንክሰርሕ ወይ ከዓ ዕዉት ንክኸውን ዝገበሩ ዋላ እኳ ናቶም መደብ እንተኾነ ሃማመተኤ ብጣዕሚ ዓቢ ስራሕ እዮም ሰሪሖም። በዓል ሳልሕ ኣሕመዲን ኣብ ዝገሽናሉ ብጥቡቕ ምክትታል፣ ናይ ትራንስፖርት ድዩ ዝጎደለና ድዩ ዘብለና ብልዑል ምክትታል እዮም ስራሕ ሰሪሖም። ምናልባት ኣብቲ ናይ ምዝርግሑ፣ ኣብቲ ናይ ምልላዩ፣ በዚ ኣጋጣሚ ምሳኻ ዝገበርናዮ ይኹን ብኻልእ ከዓ ብናታቶም ክግበር ኣለዎ። እቲ ዝምላእ ከዓ ብሓባር ክንምልእ ንኽእል ኢና። ዝተረፈ ከዓ ኣነ ከዓ ከምዚ ኢለ ማለት ምስ ሓይለይ ክሳብ ሕጂ ኣብ ስራሕ እዚ ክሰርሕን ንክዕወትን ዘበሉ ስድራ ቤተይ፣ በዓልቲ ቤተይ ከዓ ብፍላይ ሄዋን ሰሎሙን ኩሉ ግዜ ኣብ ጎና እያ። በዛ ኣጋጣሚ እዚ ከመስግና ይደሊ ንደቀይ። ስለዚ የቐኔለይ ጨሬ። ንሕና እውን ዓወትካ ኢና ንምነ። ዝሰርሐ ሰብ ዝያዳ ክተባባዕ፣ ብፍላይ ኣብ ከምዚ ታሪኽ ዘተኮረ ጸዓት ስለ ዝሓትት፣ ናይ ስድርኡን ናይ ህይወቱን ግዜ እውን ስለ ዝሻሞ ከቢድ ዕዮ እዩ እሞ፣ ኩሉ ምትሕብባሩ ክገብር ንጽውዕ። የቐኔልና ሽሞንዲ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።